ሰላም ሰላም ፍትዋት ተኸታተልቲ መደባት ሲነማ ኣስመረ፣ ከመይ ትቕንዩ? ከምቲ ልሙድ ንሎሚ እውን ዘይምሉእ ህይወት ዘርእስታ ብኤርምያስ ኣብርሃም ወዲ ኢሞ ዝተደርሰት ሓጻር ዛንታ ሒዝናልኩም ቀሪብና ኣሎና። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልኩ ናብታ ዛንታ ከስግረኩም። ኣለቂሕኒ ነይሩ ደኣ ዘይትብል። ከይከፈልክዎ እኳ እየ ሞይተ በል እባ ሓቂ ትምለቑካ። እቲ ስእሉ ምስቶም ዝሞቱ ኣብ መንደቕ ዝተለጠፈ መንፈስ ምዉት፣ ነቲ ናይ ሞት መርድእ ምልክታ እናንበቡ ዝዘራረቡ ዝነበሩ ሰባት ከም ዝሰምዕዎ ሓሲቡ እዩ ዝዛረብ ነይሩ። ካብቶም ደው ኢሎም ብዛዕባ እቲ ምልክታ መርድእን መወትን ዝዘራረቡ ዝነበሩ እቶም ክልተ ዝብልዎ ምክትታሉ እናቐጸለ። ዘይከፈልክዎ ለቓሕ ኣለኒ ምባል ድዩ ሰኪፍዎ? ብውሽጢ ግን ከብሩ ሓምሓም እዩ ዝሃርም ዘሎ። ዝሓቶ ዘይብሉ 100,000 ረኺቡ ደኣ። እቲ መንፈስ ንበይኑ ምግራሙ ቀጸለ። ንቁልቁል ነቶም ህያው ሰባት እናተዓዘበ። ትፈልጦ ኔርካ ዲኻ? ካብቶም ምልክታ መርድእ ዘንብቡ ዝነበሩ እቲ ሓደ ንብጻዩ ተወከሶ። ብውሽጡ ድማ ሞት ድዩ ዝበዝሕ ዘሎስ ወይስ ብምልክታ መርድእ ጌርካ ምንጋር ዕረፍቲ ሰባት እዩ ዝልመድ ዘሎ የሰላስል ነበረ። ምፍላጥ ጥራይ ጽቡቕ ገይረ እምበር። ቀብሪ ከይሰማዕኩ ሓሊፍኒ ርኢኻ? ኣይ፣ ነቲ ዝሓተቶ ብጻዩ ክምልሰሉ እንከሎ፣ እቲ መንፈስ ናይቲ ምዉት ይዕዘቦ ከም ዘሎ ዝተሰወጦ ክመስል የማነ ጸጋም ቀባሕባሕ ይብል ነበረ። እንተዘይሰሚዕካ ደኣ ከመይ ጌርካ ክትቀብር? ኣብቲ ገዛ ተበጺሕካ ግን እኹል እዩ። እቲ ሓደ ድማ ንብጻዩ ዝኸውን መጸናንዒ ሓሳብ ሰንድዩ ኣብ ምንባቡ ኣድሃበ። እቲ ብወረቐት ለጢፍካ መርድእ ምንጋር ጥራሕ ዘይኮነ፣ ደረጃ ኣጸሓሕፋን ሕብርን ናይቲ ወረቐትን ስእልን ኣቢልካ ምግላጽ እውን ይተኣታቶ ምህላዉ ኣስተብሃለ። ኣብቲ ጎደና ብእግሪ ካብ ዝጓዓዙ ገለ ዝፈልጥዎን ቀረብቱን፣ ከምኡ እውን ካልኦት ዘይፈልጥዎ ነቲ ናይ ሞቱ መርድእ መሐበሪ ዝረኣዩ ዘበሉ፣ ብውሽጦም ዝብልዎን ዝሓስብዎን እናዳመጸ ነዊሕ ጸንሐ። እቲ መንፈስ ናይቲ ምዉት። ገለ ብጽቡቕ እናዘከርዎ ከሕነቕንቑ፣ ካልኦት ድማ ካብ ብሞቱ ብማውትኡ ክግደሱን፣ ካልኦት ከኣ ብዕድሚኡን ብዝሓደጎ ብዝሒ ሃብትን ንብረትን ክዘራረቡ፣ ኣብቲ ከባቢ እናዘንበየ ምዕዛቡ ይቕጽል ነበረ። ኣብቲ ምዕዛቡ ናይቶም ነቲ ናይ ሞት ዜና ዝነግር ወረቓቕቲ ከም ሓደ መዘናግዒ ወሲዶም ዝፍስሁ ዝነበሩ ሰባት ብምግራም ረኣዮም። ወዲ ሰብ ኩሉ ሳዕ ንሞት ካብ ናብኡ ናብ ካልኦት ክትመጽእ ካብ ምድላዩ ዝተበገሰ፣ ብሞት ናይ ካልኦት ሰባት ምልጋጽ ልምዲ ገይርዎ ምህላዉ፣ ሕጂ ድሕሪ ሞቱ ብዝያዳ ኣስተብሃለሉ። እዚ ስእሉ ደኣ ናይ ቀደም ክኸውን ኣለዎ፣ ንዓናስ ኣጸቢቑ እዩ ዝዓብየና። ነዚ ኣብ 50 ዓመቱ ዝብል ዘሎ ዲኻ? እወ፣ ዋእ። ንዓናስ ምዕባይ ምዕባይና ይኸውን እዩ። እውይ፣ እዚ ዘኪርክዮ ዶ? እቲ ሓደ እዋን ዝተሓባበረና ጥዑይ ሰብ። እውይ፣ ንእሽተይ ከኣ እዩ። ሓንቲ ካብቶም ኣንበብቲ ንምስሉ እናረኣየት ምስ ካልኣይታ ክትዛረብ ርእዩ ክዝክራ ፈተነ። ኣየናይ እዚ? እንድዒ ጓለይ፣ ኣነስ ኣይዘከርክዎን። እዋእ፣ ከመይ ጌርኪ ደኣ ኢኺ ነዚ ክትርስዕዮ? ዋይ፣ እዛ ዓለም ጨናዊትዎ ጓለይ። ዝርርብ ናይዘን መንእሰያት እናሰምዐ ክዝክረን እኳ እንተፈተነ፣ ምስላጥ ኣብይዎ፣ መዓስን ኣበይን ጥራሕ ዘይኮነ፣ እንታይ ከም ዝሓገዘን እንታይ ከም ዝገበረለንን ክመጸሉ ኣይከኣለን። እቲ መንፈስ ምዉት ኣብ ዝኽሩ። ካብቲ ምዕዛብ ናይቲ ጎደና ተኣልዩ ድማ፣ ብቕጽበት ናብቲ መንበሪኡ ዝነበረ ኣባይቲ ኣቢሉ ከደ እሞ፣ ኣብቲ ንመግለጺ ሓዘን ተባሂሉ ኣብ ዝተተኽለ ዳስ ተኣኪቦም ንዝነበሩ መቕርቡ ኣብ ምክትታል ኣተወ። ኣብቲ ዳስ ዝነበሩ በጻሕትን ቤተሰብ ናቱ ናይዚ መዋትን ጉጅምጅም ዝብሉን፣ ገለ ድማ ኣብ ናይ ውልቆም ሓሳባት ጥሒሎም ዝብልዎን ዝሓስብዎን ንቑልቁል ክዕዘቦም ጀመረ። ዓቢ ካቦት ተኸዲኑ ኣብ ሳሎን ኮፍ ዝበለ ሓወቦኡ ምስ ካልኣይ ሽማግለ ብትሑት ደሃይ የዕልል ነበረ። ኣብ ክሳዱ ነጸላ ዘንበረ ሓዉ ድማ ኣብ ዝንታ ዝኣተወ መሲሉ ኣብ ናይ ውሽጡ ሓሳብ ጥሒሉ ምህላዉ ረኣየ። ኣብ ዝተነጽፈ ፍርናሽ ኮፍ ኢለን ነጸላታተን ንቑልቁል ወንዚፈን ምስ ዝነበራ ካልኦት ደቂ ኣንስትዮ ንዝነበረት በዓል ቤቱ ርእዩ ድማ ናብቲ በብውሽጦም ዝብልዎን ዝሓስብዎን ኣድሃበ። ካብቲ ሓወይሲ እዚ ወዱ ይሓይሽ። እዚ ዘይበሃል ሃብቲ ርሕራሕ ኣቢልዎ ኸይዱ። ሕጂ ነዞም ዘለዉ ኣሕዋቱ፣ እዛ ግናይ ሰበይቱ ከይተዕሽዎም ምጉርሖም እዩ ዘዋጽእ። እዚኣ ብሜላ እያ ትተሓዝ። እዛ ሰበይቱ ደኣ ከይትጸግመኒ እምበር፣ ናይዘን ኣሕዋተይሲ ጸገም የብሉን። ልዕለይ ዝኣምንኦ መን ክህልወኒ ኢሉ። ብፍላይ ንሓወቦይ እንተሒዘ ካልእ ደሓን እዩ። ንዕኡ ኸኣ መታን ኣብቲ ምክፍፋል ክሕግዘኒ ቁሩብ ፈይ ነብለሉ። እዛ ኣብዛ መወዳእታ ክንከፍታ ኢልና ዝነበርና ትካል እኳ እዞም ስድርኡ ኣይፈልጥዋን እዮም። ምናልባት እቲ ሓዉ ደኣ ሰራሚ እምበር፣ እቲ ካልእ ደሓን እዩ። እንቋዕ እሞ እዚ ገዛ ብስመይ ጸንሐ። ኣነ በዓል ቤት ምዃነይ ድማ ልዕሊኦም ንዓይ ዝብጽሓኒ። ኩሎም እቶም መቕርበይ ዝብሎም ዘበሉ ካብቲ ንዕኡ ዝዝክርዎ ነቲ ሓዲጉሎም ዝሞተ ሃብቲ ከም ዝዓጅቦም ምስ ረኣየ፣ ኩሉ እቲ ክሪኦን ክሰምዖን ዝጸንሐ ትርኢት ኣፈንፊንዎ፣ ናብቲ ኣካሉ ዘዕርፈሉ ከብል ነቲ ዳስ ሓዲጉ ከምቲ ኣመጻጽእኡ ብቕጽበት ተመርቀፈ። ብኻልእ ሸነኽ ናይቲ ከተማ ሓደ ካልእ መንፈስ ምዉት ካብ መካነ ምዉታን ተበጊሱ ናብቲ ብህይወቱ እንከሎ ዘዘውትሮ ዝነበረ ቤት መስተ ኣምርሐ። እቲ ቤት መስተ ከም ቀደሙ ዋዕዋዕ ብዝብሉ ዓማዊል መሊኡ፣ እቲ ንቡር ስርሑ ከካይድ ምስ ተዓዘበ ድማ፣ እቶም መሳትይቱን መጣፍእቲ ገንዘቡን ኣብኡ ኮይኖም ክዝክርዎ እናተጸበየ ንውሽጢ በለ። እዋእ፣ ገና ሳልስቲ ከይገበርኩ ረሲዕኩምኒ? ወይለይ፣ እዚ ኩሉ ገንዘበይ ንብላሽ? ኣብቲ መንደቕ ናይቲ ቤት መስተ ተጸጊዑ፣ ነቲ ካብ መቓብሩን ነቶም ናይቲ መቓብር ብጾቱን ሓዲጉ፣ ናብዚ ናይ ቀደም ህይወቱ ዘሕለፈሉ ቦታ ክመጽእ ምውሳኑ ኣጠዓሶ። ግን እቲ ካልእ እትረፍ ብድሕረይ ንዓይ ክዝክሩኒ፣ ነቶም ገለ ዘይገደፍኩሎም ደቀይ ድማ ክሕግዝዎም እዮም ኢሉ ዝተኣማመነሎም ናይ ቤት መስተ ብጾቱ ብኸምዚ ዝሪኦ ዘሎ ኩነታት ክጸንሕዎ ኣይተጸበየን። እዚ ውሉፍ ናይ መስተ ዝነበረ መንፈስ ናይ ምዉት። ኩሎም እቶም መሳትይቱ ዝነበሩን መዓልታዊ ዝጋብዞም ዝነበረን ሓደ እኳ ስሙ ክዝክር ኣይሰምዐን። ብዘይካ ውራይ መስተኦም ብምግባር ከም ዝሞተ ዘልዓሎ እኳ ኣይነበረን። ኣሃ፣ እዚ ከምዚኣቶም ኣይኮነን። ካልእ ተተረፈ እቲ ናይ ሞባይሉን ወርቂ ካቴንኡን ካብ ዕዳ ዘናገፍክዎ ዝርስዖ ኣይኮነን። ሓደ ዓሚል ናብቲ ቤት መስተ ክኣቱ ርእዩ፣ እቲ ሓድሽ ዝመጸ ንዝብሎ ክሰምዕ ተሃንጠየ። ከመይ ኣምሲኹም ያ ጀምዓ? እቲ ድሒሩ ዝኣተወ ነቶም ኣብቲ ገዛ ዝጸንሕዎ ብሓባር ሰላምታ ኣቕሪቡ፣ ናብቲ ካሳ ቀሪቡ ደው በለ። ምስታ ኣብኡ ዝጸንሓቶ ተቐባባሊት እናተሰዓዓመ። እንታይ ደኣ ጠፊእካ ኣምሲኻ? እታ ተቐባሊት ገንዘብ ድሕሪ ሰላምታ ናብ ሕቶ ሰገረት። ኤእ፣ ገለ ዳምዳም ክንብል እባ? ኣነ ኸኣስ ኣብቲ እንዳ ሓዘን ተኣልዩ ይኸውን ክብል ጸኒሐ። ዋእ፣ ምስ ዝሞተ ዶ ይምወት ኮይኑ? ዝሞተ እንተ ሞተ፣ ዘለና ንስተ። ኣብቲ ጥቓ ካሳ ዝነበረ ካልእ ሰታዪ ንዝጀመሮ ዘረባ መለኣሉ እሞ፣ ብሓባር ብዓውታ ክስሕቁ ጀመሩ። ወይ ኣነ፣ በቃ ንስኻ ድማ፣ ንስኻ ትሓይሽ እናበልኩኻስ፣ ዓሕ፣ እዋይ። እቲ መንፈስ ነቲ ዝዕዘቦ ዝነበረ ሃዋህው ምእማን ስኢኑ ምስ ነብሱ ኣማረረ። ግን ስማዕ እባ፣ ናይ ብሓቂ ዲኻ ዘይበጻሕካ? ኣዕሩኽ ዝነበርኩም እዩ ዝመስለኒ ነይሩ። እታ ተቐባሊት ገንዘብ ነቲ ድሒሩ ዝኣተወ ዝስተ እናቐረበትሉ ብደዋ ሓተተቶ። ዓሻ ኢኺ ንስኺ። ዓማዊል ኢልኪ ደኣ ብጥርሑ ዘይተስቲና ሎሚ። ገንዘብ፣ ጉሩሽ ርኢኺ? ጉሩሽ እዩ ንሰብ ሰብ ዝገብሮ። ሄይ፣ فلوس፣ فلوس تعرفي? እወ፣ ብገንዘበይ ሰብ ምስ ኮንካ እንዲኻ። ነቲ ካብ ኣፍ ደቀይ መንጢለ ካብ ዕዳ ዘውጻኹኻ ረሲዕካዮ። ሓቅኻ። ከመይ ዝበልኩ በሃም ኮይነ እምበር፣ ዘዝረኸብኳ ሳንቲም ንመስተ ኣብ ክንዲ ዘጥፍኣ፣ ሕጂ ነቶም ኣብ ጥራይ ጎልጎል ዝደርበኹም ደቀይ ገለ ገዲፈሎም ምኻድ ዘይምሓሸኒ። ኩሉ ምንቅስቓስ ናይቲ ቤት መስተን ምስቲ ዝሰምዖ ዝነበረ ዝርርባትን ቅጭ ኣምጺኡሉ፣ ናብታ ገና ዘይተነድቀት መቓብሩ ኣቢሉ ተወንጨፈ። ኣታ ከምዚ ኸማይ ንስኻኸ ወፊርካ ዲኻ ውዒልካ? እቲ ኣቐዲሙ ዝኣተወ መንፈስ ምዉት ነቲ ድሒሩ ናብ መዕረፊኡ ዝመጸ ብሕቶ ተቐበሎ። ኣታ ካብዚኣ ተወር ዘይምባል ምሓሸኒ በጃኻ። እቲ ብህይወት ኣብዛ ዓለም እንከለና ኣስተብሂልናሉ ዘይንፈልጥ ባህሪ ኢና ንርኢ ዘለና። እምበር ብድሕረና ከምዚ ከጋጥም ኢልና እንተንሓስብ ደኣ። ዋእ፣ ኣታ እንታይ እሞ ስቕ ኢልካ እዩ። ዳግማይ ምምላስ ዝበሃል ዘይብሉ። ዘይድገም እንዶ ኮይኑ እዚ ፍጥረትና እምበር። ዘይንምለስ ኮይና ወ፣ ዘይንምለስ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።